ሰላም ሰላም ንኹልኹም ኣብ ርሑቕን ቀረባን ኮንኩም ነዚ መደብ እትከታተሉ ዘለኹም ስድራ ቤት እምብልታ። ሎሚ ብዛዕባ ኮፒራይት ወይ ድማ ብዛዕባ መሰል ደራሲ ምሕላው፣ ከመይ ጌርካ መሰል ናይ ደራሲ ትሕሉ ኣብ ዩቱብ ከርእየኩም እየ ብትግርኛ። ኣብ ብዙሕ ቦታታት ቸክ ገይረ ስለ ዘይረኸብኩ ብዛዕባኡ ሎሚ ኣብዚ ብቐሊሉ ከመይ ጌርካ ናብ ኮፒራይት፣ ከመይ ጌርካ መሰል ናይ ደራሲ ትሕሉ ዝብል ኣርእስቲ ናብኡ ከሰጋግረኩም እየ። ብዝኾነ እሱ ጥራሕ ዘይኮነ ካልኦት እውን ዘየጥረይዎ ብዕራይ ዝበልዑ ሰባት በዚሖም ስለ ዘለዉ፣ ዘይዘርእዎ እኽሊ ክዓጽዱ ዝደልዩ ብዙሓት ኣብ ዩቱብ ማእለያ ዘይብሎም ኢንተርተይመንት፣ ማዘር ኢንተርተይመንት፣ ትግርኛ ኢንተርተይመንት፣ ብዙሕ ብዙሕ ማእለያ ዘይብሎም ሰባት ኣብዚ እናበዝሑ ከዱ ስለ ዘለዉ፣ እዚ ስርቂ ከኣ ብገበን የሕትት ስለ ዝኾነ፣ ኮፒራይት ብፍላይ ዝገበርካዮ ገንዘብ ብምሉኡ ኣብ ትሕቲ ኢንተርናሽናል ጠበቓታት ኣለዉ። ሎሚ ብዝቐለለ መገዲ ኣብ ዝሃለኻ ሃሊኻ ካብኡ ክወስድዎ፣ ኣብ ዩቱብ ከኣ ቻነልካ ከይተረፈ ክዕጾ ከም ዝኽእል ክትፈልጥ ክትክእል ኣለካ። ኦ ኮፒራይት ንእሽተይ እየ ወሲደ ገለምታት ገለ ንእሽተይ ትበሃል የላን። መሰል ናይ ደራሲ፣ መሰል ናይ ደራሲ ዝተሓለዎ መታን ክኸውን ጻዕርታተይ ኣብ ከምኡ እዩ። ሕጂ ሎሚ ከመይ ጌርና መሰል ናይ ሓደ ደራሲ ከመይ ጌርካ ትሕሉ እትብል ንኹሎም ደረስቲ፣ ፊልም ዳይሬክተራት፣ ደረስቲ ናይ ፊልም ኦነርስ፣ ነቲ ፊልም ክስታይ ዝገበርዎ ዝገዝእዎ ማለት እዩ። ከምኡ እውን ሙዚቀኛታትን ደረፍትን ንኻልኦት ናይ ኮፒራይት ናቶም እቲ ንሶም ዝሰርሕዎ ካልኦት ክጥቀሙሉ ምስ ዝፍትኑ ከመይ ጌርና ኣቮይድ ንገብሮ ወይ ድማ ከመይ ጌርና ነልግሶም ሕጂ ከርእየኩም እየ። ምሳይ ጽንሑ። ኣብ መወዳእታ ድማ ሳብስክራይብ ምግባር ኣይትሕመቑ። ዋላ ኣብ መጀመርያ ይኹን ዋላ ኣብ መወዳእታ ሳብስክራይብ ምግባር ኣይትሕመቑ። ኦኬ፣ ንኺድ በሉ፣ ናብኡ ክወስደኩም እየ ሕጂ። ቅድሚኡ እዚኣ እሞ ክነእትዋ፣ እዚኣ እታ ቀንዲ ቅድም ክትገብርዋ ዘለኩም። እዚአን ትርእይወን ዘለኹም ጽሑፋት ብምሉአን ትርእይዋ ድሕር ኣለኹም። www.youtube.com/ ትብል copyright/complaint። ድሕሪኡ ናብዚኣ፣ እዚኣ ክትርእይዋ ኢኹም፣ ከርእየኩም እየ ሕጂ። እዚኣ ምስ ረኣኹም ንዓ ምስ ጠወቕኩም ድማ ስቴፕ ባይ ስቴፕ ከመይ ጌርና ናብቲ በብመስርሑ፣ ብመሳልሉ ከመይ ጌርና ናብኡ ክንከይድ ከም እንኽእል ክሕብረኩም እየ። ንኺድ በሉ። ቁሩብ እታ ክስታይ ኣንእስ ኣቢለያ ኣለኹ፣ መታን ክትርእይዋ፣ ክትከታተልዋ። ትርእይዋ ኣለኹም። እዚኣ እታ ቀዳመይቲ ዘርኣኹኹም ኣብዚ ጽሒፈያ ኣለኹ። ኣብዚ ምስ ጸሓፍኩዋ ሕጂ እንታይ ይገብር? ነዚኣ ሪሰርች ምስ በልኳ እዚ ክመጽእ እዩ። እዚ ትርእይዎ ዘለኹም ኩሉ እዚታት ክመጽእ እዩ። ሕጂ ንሕና ንገብራ ግን እዚኣ እያ፣ ትርእይዋ ኣለኹም። እዚኣ ኢና ክንጥቀም እንድሕር፣ ኦኬ፣ እዚኣ ትርእይዋ ኣለኹም፣ እዚኣ ኢና ክንጥቀም። ኣብዚ ትርእይዋ ኣለኹም፣ እዚኣ submit a copy takedown notice-YouTube help ትብል ናብኣ ኢና ክንከይድ። ትርእይዋ ኣለኹም፣ ንዓኣ ናይ ግድን ንጥውቓ። ንዓኣ ምስ ጠወቕና፣ ኦኬ፣ እዚ ክመጽእ እዩ። ትርእይዎ ኣለኹም፣ እዚኣ ብሉ ኣብዚ ዘላ ትርእይዋ እንድሕር ኣለኹም፣ እዛ ብሉ submit a copyright complaint ትብል ዘላ ንዓኣ ንጥውቕ። ጠዊቕናያ። ሕጂ እንታይ ክመጽእ እዩ? መጀመርያ ቅድም ኣብቲኣ ክስታይና ጌርና ኔርና፣ I'm not a robot ትብል ክስታይ ኣላ። ነዚኣ ምስ ጠወቕና፣ ኦኬ፣ ናብዚ መጺኡ፣ ደሓን ሕራይ፣ ናብዚ መጺኡ፣ ናብዚ ንኺድ። እዚኣ ትርእይዋ ኣለኹም፣ እዚ ኩሉ መግለጺ ክገልጸልኩም ኣይኮንኩን። እዚኣ ኣብ መወዳእታ ትርእይዋ ዘለኹም infringement፣ copyright infringement ትብል ንዓኣ ኢና ክንገብራ። ንዓኣ እዚኣ ንጥውቓ። ትርእይዋ ኣለኹም፣ ንዓኣ ምስ ጠወቕና እንታይ መጺኡ? ኣብ ታሕቲ ትርእይዎ ኣለኹም፣ ይረኣየኩም ኣሎ ምሽ ሓቀይ? ወይስ ቁሩብ ክስታ ክንገብራ? ኦኬ፣ ደሓን ንእሽተይ ቁሩብ ከምዚኣ ክንገብራ። ሕጂ ከምኡ ምስ ገበርና፣ ኦኬ፣ ነዚኣ ምስ ጠወቕና እዚኣ መጽያ። እታ ትሕቲኣ ዘላ ትርእይዋ ኣለኹም። መን እዩ ነዚ ኮምፕሌን ዝገብሮ ዘሎ? መን እዩ ነዚ ኮፒራይት ዝሓተሉ ዘሎ እንድሕር ኢልኩም፣ ኣነ ወይ ድማ my company or organization or client። እዚ እታ ዳሕረይ ድማ other copyright owners ማለት ካልኦት ነዚ ኮፒራይት ዝሓቱ ሰባት ማለት እዩ። ሕጂ ንሕና ኣነ ስለ ዝኾንኩ እዚኣ ትሪእዋ ኣለኹም I am ትብል ዘላ ንዓኣ ጠዊቐ፣ ንዓኣ ምስ ጠወቕኩ እዚ ኩሉ ክመጽእ እዩ። ሕጂ እንታይ እየ ክገብር ዘለኒ? መጀመርያ ነዚኣ ኣብዚ ዘላ እንታይ ትብል ኣላ? መን ዓይነት ደርፊ ዓይነት ቪድዮ ኢኻ ሪሙቭ ክግበረልካ ትደሊ ዘለኻ ትብል ኣላ። ኣብዚኣ ትሪእዋ ኣለኹም፣ እዚኣ ትሪእዋ ዘለኹም ኣብዚ ዓይነት እያ እታ ኮፒራይት ክግበረልካ ደሊኻ ዘለኻ ትብል። ነዚኣ ሕጂ ናበይ ይኸይድ? ናብታ ኮፒራይት ክገብራ ዝደለኹ ናብ ዩቱብ ይኸይድ። ናብ ዩቱብ ሕጂ እዚኣ ትሪእዋ ዘለኹም ትግርኛ ኢንተርተይንመንት ዝበሃል ሓደ ካብቶም ብዙሕ ነገራት ናይ ብዙሓት ደረፍቲ ዝወሰደ ሰብ እዩ። ስለዚ ኦኬ፣ ትሪእዋ ኣለኹም፣ ረእይዎ፣ ናይ የማነ ባርያ ስእሊ ገይሩ ኤርትሪያን ላቭ ዝብል። ሕጂ ናተይ ጥራሕ ኣይኮነን፣ ናይ ብዙሓት ደረፍቲ እውን ሰሪቑ ስለ ዘሎ፣ ሕጂ ነዚኣ ከመይ ገይረ ኣንገለዕ ወይ ድማ ቴክ ዳውን ከመይ ገይረ የውፅኣ ከርእየኩም። ነዚኣ ሕጂ ኣበይ ንኸይድ ማለት እዩ? ኦኬ፣ ናብዚኣ ቅድም መታን ክትርእይዋ ከፅብብ ኣለኒ ንእሽተይ። ኦኬ፣ ትርእይዋ ኣለኹም እዚኣ፣ እዚኣ ትርእይዋ ኣለኹም እዚኣ። ሕጂ ንዓኣ ላይት ሃይላይት ንገብራ ማለት እዩ። ሃይላይት ጌርና ሽዑኡ ራይት ክሊክ ጌርና ኮፒ ንብላ። ኮፒ ምስ በልናያ ንኸይድ ናብታ ኮፒራይት ዘላታ ዝበልናያ። ናብኣ ምስ ከድና ናብዚኣ ንኸይድ ፔስት ንገብራ ኣብዚኣ። ትሪእዋ ኣለኹም? ሕጂ እዚኣ እንዲና ንደሊ ዘለና። ሕጂ ኦኬ። ትሪእዋ ኣለኹም? ኣብዚኣ ኣሮው ትሪእዋ ኣለኹም ዶ? ነዚኣ ኣሮው ንትንክፍ። ሕጂ ማይ እንታይ ኢና፣ እንታይ ንገብር ዘለና? እንታይ ኢኻ ክትእርም ደሊኻ ኣብዚ? ኮፒራይት ሎጎ ቪድዮ ድዩ? እንታይ ኢኻ ክትገብር? ኦሪጂናል ሶንግ። ሕጂ ኣነ ወሲደያ ዘለኹ ማይ ኦሪጂናል ሶንግ። ሕጂ ኣብዚ ሶፍትዌር ድዩ ተሰሪቑካ፣ ካልእ ብዙሕ ዝብል ኣርእስታት ኣሎ። ኣዘር እንተኾይኑ ኣዘር ክትገብሮ ኣለካ። ማይ ኔም ሽምካ ተጠቒሞም እንድሕር ኮይኖም። ንእግረ መንገደይ ብዛዕባ ሽም ብዙሕ ነገር ክትጽሕፍ እንድሕር ደሊኻ፣ ሽም እንድሕር ኮፒራይት ገይሮም ድማ ንዕኡ ኻ። ሕጂ ማይ ኦሪጂናል ሶንግ ኢለ ማይ ኦሪጂናል ሶንግ ገይረ ኣለኹ። ታይትል ናይታ ክስታይ እንታይ እያ? እንታይ እዩ ገይሩ ዘሎ እዚ ሰብዚ? እዚ ሰብዚ ልዋመይ እዩ ሰሪቕዋ ዘሎ። ሕጂ ብላቲን ገይረ ይጽሕፋ፣ ካፒታል ሌተር መጀመርያ ልዋመይ፣ ልዋመይ ገይረ። ሕጂ ኢንታየር ቪድዮ፣ ኣብቲ ኢንታየር ቪድዮ እትይዋ ኣሎ እታ ደርፊ ኢንታየር ቪድዮ። ሕጂ ኢንታየር ቪድዮ እዚ ኩሉ ኣብዚ ቀስ ኢልና ምስ ኣንበብናዮ ክንሪኦ ኢና። ኣነ ግን ነዚኣ መሪጸ ኢንታየር ቪድዮ፣ ኣብቲ ኢንታየር ቪድዮ እትይዋ ዘሎ ናተይ ደርፊ ስለ ዝኾነት ንዓኣ ገይረያ ኣለኹ። ብድሕሪኡ ትኽ ኢልና ንኸይድ። ኣድ ኣናዘር ቪድዮ ዝብል ኣሎ። ሕጂ ንዕኡ ኣይኮናን ክስታይ ክንገብር። ረእይዎ፣ ኣድ ኣናዘር ቪድዮ ዝብል ኣሎ። ክንቅጽል ኢና ኣብ ርእሲኡ። ሕጂ ኣብዚ እንታይ ንገብር? ዮር ፉል ሌጋል ኔም። ኣብዚኣ ነትልኩም እንታይ ይጽሕፍ ኣለኹ ኣነ? ዳሽም፣ ዳሽም ምስግና። ኣድራሻ ቱ፣ እዚ ዝኾነ ክትገብሮ ትኽእል ኢኻ። እዚ ኣድራሻ፣ ኣድራሻኻ ትጽሕፍ ማለት ሲቲ፣ ኣብዚ ስቴት ወይ ፕሮቪንስ፣ ዚፕ ኮድ ወይ ፖስታል ኮድ ኣብ ካናዳ እንድሕር ኮይኑ ካናዳ፣ ቴሌፎን ናትካ ከኣ ኣብዚ ተንብሮ ማለት። ንኣብነት ኣብዚ 437 241 9665 ኢልካ ከምኡ ትገብር ማለት። ሕጂ ኣነ ንእግረ መንገደይ ኣብዚ ይጽሕፎ ስለ ዘለኹ፣ ክጽሕፎ ስለ ዘለኒ 2086 ኤግሊንግተን። ኤግሊንግተን ኣቨኒው ዌስት። ሕጂ ዝኾነ ኣድራሻ ገብር ኣለኹ እዚ መታን ክስታይ ትገብሮ። ዮርክ፣ ኦንታሪዮ። ሕጂ ኣብዚ M6E ካፒታል ሌተር 2K5። ሕጂ እዚኣ ከምዚ ገይረ መሊኣ ኣብዚ authorized make this complaint። ሕጂ ኣብዚ ኮፒ ኦነር ኔም ኣብዚ ሽምካ ትፅሕፍ ን ሌጋል ፉል ኔም። ኦኬ፣ ኣነ ኮምፕሌንት ዝገብር ዘለኹ ዳሽን ምስግና ፅሒፈዮ። ኣውቶራይዝ ሜክ ኮምፕሌንት። ኢሜል ኣድረስ፣ ናተይ ኢሜል ኣድረስ ኣብዚ ስለ ዘላ። ሕጂ መን እዩ ነዚ ኮምፕሌን ክስታ ክገብሮ ደሊኻ ዘለኻ? ዩቱብ። ኣብዚኣ ዩቱብ ትፅሕፍ። ዩቱብ ፅሒፍካ ሕጂ ኣብዚ ሰከንድ ኢሜል ተለካ ኢሜልካ ትገብር ማለት እዩ። እዚኦም ኣብ ታሕቲ ዘለዉ ብምሉኦም ኮፒራይት ክትገብሮም ኣለካ ማለት እዩ። እቶም ክትፅሕፎም ኣለካ። ቲክ፣ ኩሎም ቲክ እዮም እዚኦም። ዋላ ሓንቲ ካልእ ክስታይ ዝግበር ነገር የለን። ኩለን ክስታይ ትገብሮ። ሕጂ ታይፕ ዮር ፉል ኔም፣ እዚኣ ከም ሲግነቸር ማለት እዩ። ሲግነቸር ናትካ እዩ። ሕጂ ኣነ ዳሽ ምስግና ፅሒፈያ ኣለኹ። ሕጂ ነዚኣ ኣብ መወዳእታ ልክዕ ከምታ መጀመርያ ዝረኣኹማ I am not robot ትብል ዘላ ንዓኣ ንጥውቓ ማለት እዩ። ሕጂ ካልእ ኣናዘር ክትገብር ትደሊ ዲኻ? ቅድሚ ናብዚ ነዚ ኩሉ ክስታይ ምግባር ኣናዘር ትብል ኣላ። ኣብዚኣ ትሪእዋ ኣለኹም ዶ? እዚኣ ኣናዘር ንዓ ንጥውቓ። ካልኣይቲ ክገብር እየ ሕጂ፣ ምክንያቱ ክልተ ሰረቕቲ ስለ ዝረኸብኩ። እታ ቀዳመይቲ እዚኣ ፅሒፈ እንደ ልዋመይ ገይረ፣ ካልእ ክትገብር ትደሊ ዲኻ? እወ ኢለ ፅሒፈ። ሕጂ እታ ካልኣይቲ እዚኣ ልዋመይ ገይረ ኣለኹ። እታ ካልኣይቲ ድማ እዚኣ ትሪእዋ ዘለኹም እዚ እዩ። ንሳ ክተፍቅር ፍቕሪ ነበረንን ትብል ገይርዋ። እዚ እንታይ ይበሃል? ማዘር ኢንተርቴይንመንት እዩ ዝበሃል። ናይ ሄለን መለስ፣ ናይ በረኸት መንግስቲ ኣብ፣ ናይ የማነ ባርያ ናተይ ስእልታት እናገበረ ነዛ ደርፊ እዚኣ ገይርዋ ኣሎ ማለት እዩ። ኣብ ዕዳጋ ኣቕሪብዋ። ስለዚ ነዚኣ ኮፒራይት ስለ ዘላ ንዓኣ ከዓ ክቕይራ ከም ዘለዎ ክስታይ ይገብር ኣለኹ ማለት እዩ። ኮፒራይት መሰለይ ይሓትት ኣለኹ። ሕጂ ኣብዚኣ ንኸይድ ማለት እዩ። ትሪኦ ኣለኹም፣ እዚ ኣብዚ፣ እዚ ኣብዚ፣ ኣብዚ ከርእየኩም እየ ሽዑ። ነዚኣ ኮፒ ንብላ፣ ሃይላይት ጌርና ኮፒ ንብላ። ሽዑ እውን ኣበይ ንምለስ? ናብታ ናይ ኮፒራይት ክስታይ ንኸይድ። ነቲኣ እዚኣ ነታ ሪሙቭ ክትከውን ዝግባእ ኣብዚኣ ፔስት ገይረያ። ሕጂ ኣብዚኣ ልክዕ ከምታ ኣቐዲመ ዘርኣኹኹም ነዚኣ ኣብዚኣ ትሪእዋ ዘለኹም ዝኣሮ ኣብዚኣ ማይ ኦሪጂናል ሶንግ፣ እንደገና ናብኣ ክምለስ። ማይ ኦሪጂናል ሶንግ ታይትል ናይታ ክስታይ እንታይ ትብል? ተገምጢሉኒ። ብላቲን እየ ክፅሕፎ። ገምጢሉኒ፣ ተገምጢሉኒ ትብል። ኢንታየር ቪድዮ፣ ኣብ ኢንታየር ቪድዮ ትይዋ ስለ ዘሎ። ካልእ እዚ ኣብዚ ክትመርፆ ትኽእሉ ኢኹም። ቪድዮ ድዩ፣ ቪድዮ ክሊፕ ድዩ፣ እታ ክሊፕ ሓፃር ድያ ወላ ንእሽተይ ድያ፣ ብዛዕባኡ ኩሉ ኤክስፕሌን ክትገብሩ ትኽእሉ ኢኹም። ኦኬ። ኦኬ፣ እዚኣ ዓፂናያ እንዲና። ኦኬ፣ ንኺድ ሕጂ ናበይ ንኸይድ? እዚ ኩሉ ከምቲ ዝገበርክዎ ገይረ ስለ ዘለኹ ልክዕ ንሱ እዩ እቲ ዝመላእክዎ እዩ። ካልኣይ ነቲ ክመልኦ ኣይኮንኩን፣ ንዓ ጥራሕ ነታ ክስታይ ኣብዚኣ ይጥውቕ ማለት እዩ። ትሪኡ ኣለኹም ሸረር ኢላ ራይት ኮይና። ሕጂ ሰብሚት ይገብራ ማለት እዩ። ኦኬ፣ እንታይ ትብለኒ ኣላ ኣብዚ? ኤረር ዘይፀሓፍካዮ ኣሎ ትብል ኣላ። ፅቡቕ ኣሎ፣ ኣብዚ ዘይፀሓፍክዎ ነገራት ኣሎ። ንዕኡ ክእርሞ ኣለኒ። ኣንዱ እዚኣ ክእርም ኣለኒ። የላን። ካንስል ገይረያ። ሪኢኹማ ዶ? ኣድ ገይረ ነይረ፣ ደሓር ካንስል ገይረያ። ምክንያቱ የብለይን፣ ክልተ ጥራሕ እየ ኮምፕሌን ገይረ ዘለኹ። ነተን ክልተ ደርፍታት ዝገበርክወን። ሕጂ ንእግረ መንገድኹም ከምዚኣ እንድሕር ጌርኩም ነዚኣ ክሮስ ትሪኦ ኣለኹም፣ ነዚኣ ካንስል ትገብርዋ ማለት እዩ። ስለዚ እዚኣ ጌርና ስለ ዘለና ሽዑ መወዳእታ ትሪኦ ኣለኹም ሳብሚት ንብል። ሳብሚት። ሕጂ ትሪእዋ ኣለኹም ከምዚኣ ገይሮም ዝሰዱልካ ዩቱብ፣ "Thank you for your submission." ነቲ ዘእተኻዮ ክስታይ ብጣዕሚ ነመስግነካ ገለ ዝብል መልእኽቲ ምስ ሰደዱልካ ወዲእካ ኣለኻ ማለት እዩ። ሕጂ ናብቲ ቀንዲ ክስታይ ክመልሰኩም፣ ርኢኹማ ትኾኑ ኢኹም። ኦኬ፣ ኦኬ። ርኢኹሞ? እዚኣ ብሰፊሑ ከምዚኣ ሂባትኩም ኣላ። እሞ እዚ እዩ እቲ ክሕብረኩም ዝደለኹ። ዘይበርሃልኩም ነገር እንድሕር ኣሎ ወይ ካልኣይ ግዜ ክደግሞ ወይ ድማ ክትፈልጥዎ ትደልዩ ነገር እንድሕር ኣለኩም በዚ ክትሕብሩኒ ትኽእሉ ኢኹም። ኣብ ፌስቡክ፣ ሶሪ፣ መልሓስ ለሚጻ፣ ኣብ ፌስቡክ ዳሽም ምስግና ኣብ ኢንባክስ፣ ኣብ ዋትሳፕ ወይ ድማ ብቴሌፎን ቀጥታ ክትጽሕፉለይ እንድሕር ደሊኹም ድማ 437-241-9665። እንኳዕ ብደሓን መጻኹም ናብ መደብ እምብልታ። ሰላምን ፍቕርን ንምነየልኩም ንኹልኹም ኣብ ርሑቕን ቀረባን ዘለኹም። ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ኣምላኽ ምሳኹም ይኹን። ረቢ ምስልኩም ልግባእ። ኤርትራ ብሕቡናት ደቃ እናተኸብረት ትንበር። Thank you። እንታይ ኢኻ ትብላ እንታ? ኣይሰማዕኩኻን። ነዚ ሳብስክራይብ? ና፣ ና፣ ና። ኣይክፈሎን፣ ኣይክፈሎን። ነታ ቃጭል ከኣ ጭል ኣብላ። ግርም።